ክታበት ፖሊዮ ኣብ ዞባታት ማእከልን ሰሜናዊ ቀይሕ ባሕርን ካብ ትማሊ ጀሚሩ ይወሃብ ኣሎ። ብዛዕባ እዚ ወኪላት ኤሪናን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ሃገርና ካብ ዳግማይ መልከፍቲ ፖሊዮ ንዓቅባ ኣብ ትሕቲ ዝብል ቴማ ዝካየድ ዘሎ ወፈራ ክታበት ጸረ ፖሊዮ ኣብ ዞባታት ሰሜናዊ ቀይሕ ባሕርን ማእከልን ይወሃብ ከም ዘሎ ወከልቲ ኤሪና ከካብ ቦትኡ ሓቢሮም። ኣብ ዞባ ማእከል ሚኒስተር ጥዕና ወይዘሮ ኣምና ኑር ሑሴን፣ ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወትን ሰብ ሞያ ጥዕናን ኣብ ዝተረኽብሉ ብ20 ሕዳር ኣብ ማእከል ጥዕና ሰሜናዊ ምዕራብ ኣስመራ ዝተጀመረ ቀዳማይ ዙርያ ክሳብ 24 ሕዳር ክቕጽል ምዃኑ ተፈሊጡ። ብመሰረት ሓበሬታ ጨንፈር ሚኒስትሪ ጥዕና ዞባ ማእከል፣ እቲ መደብ ኣብ 115 ቀዋምን ተንቀሳቓስን ነቑጣታት ክታበት ይሰላሰል ኣሎ። ሓላፊ ጎስጓስን ሓበሬታን ጨንፈር ሚኒስትሪ ጥዕና ዞባ ማእከል ኣቶ ሃብተ ገብረመስቀል ኣብ ዝሃቦ ሓበሬታ፣ ብቫይረስ ዝስዕብ ሕማም ፖሊዮ መልመስቲ ናይ ገለ ክፋል ኣካላት ዘኸትልን ነባሪ ስንክልና ዝገድፍን ሓደገኛ ሕማም ምዃኑ ብምጥቃስ፣ ህዝቢ ነዚ ተረዲኡ ትሕቲ 15 ዓመት ኣብ ዝዕድሚኦም ደቁ ዝኾነ ምልክታት መልመስቲ ምስ ዝዕዘብ ብኣጋ ናብ ትካላት ጥዕና ከምጽእ፣ ከምኡውን ትሕቲ 5 ዓመት ዝዕድሚኦም ህጻናት ከኽትብ ኣዘኻኺሩ። እዚ ክታበት እዚ ንህዝብናስ ሓድሽ ተመክሮ እውን ኣይኮነን። ህዝብና ብቐጻሊ ክጥቀመሉ ዝጸንሐ ኣገልግሎት እዩ። እዚ ሕጂ ሓድሽ ኣብቲ ህዝቢ ተምጽኦ ስታያት የሎን። ምኽንያቱ ብዛዕባ ስንክልና ናይ ውላዱ ክርኢ ወይ ከዓ ክፋእ ናይ ውላዱ ክርኢ ዝደሊ ወላዲ የሎን። ብኡ መጠን ቅድሚ ሕጂ እውን ጽቡቕ ኢና ክንሰርሓሉ ጸኒሕና። ሕጂ እውን ዝኾነ ወላዲ እዚ ሕማም እዚ ምስዚ ሕጂ ተኸሲቱ ዘሎ ናይ ቀርኒ ኣፍሪቃ ለበዳ ናይ ፖሊዮ ህጻናትና ግዳይ ከይኮኑ ዝያዳ ከምቲ ናይ ቅድሙ እቲ ህዝቢ ብዕቱብ ክሰርሓሉ ከም ዘለዎ ጥራይ እዩ። ዝያዳ ከምዚ ዝገለጽክዎ እዚ ሕማም እዚ ወይ እዚ ክታበት እዚ ዝኾነ ይኹን ጎናዊ ሳዕቤን ዘይብሉ ኣዝዩ ውሑስ ዝኾነ ክታበት እዩ። ስለዚ ኣብ ገለ ገለ ኣዴታት ረስኒ ወይ ቀጨውጨው ምስ ካልእ ዓይነት ሕማማት ኣተኣሳሲረን ንደቀን ከየኽተባ ከይተርፋ እሞ ግዳይ ስንክልና ከይኮኑ ዝያዳ ጥራይ ሓደራ ክብል ዝኽእል። ካብ ነበርቲ ወይዘሮ ዮሳን መለስን ወይዘሮ ፋጥማ ጃብርን ንኤሪና ኣብ ዝሃብኦ ሓበሬታ፣ ጥዕና ዜጋታት ንምውሓስ ሳላ ዝካየድ ዘሎ ወፍሪ፣ ህላወ ብዙሓት ኣብ ህጻናት ሞትን ስንክልናን ዘኸትሉ ዝነበሩ ሕማማት እናንቆልቆለ ይኸይድ ከም ዘሎ ጠቒሰን፣ ኣዴታት ደቀን ብኣጋ ከኽትባ ተላብየን። እዚ ከምዚ ኢሉ እንከሎ፣ ክታበት ጸረ ሕማም ፖሊዮ ኣብ ዞባ ሰሜናዊ ቀይሕ ባሕሪ ካብ 20 ሕዳር ጀሚሩ ኣብ ኩለን ምምሕዳራት ከባቢ ክወሃብ ከም ዝጀመረ፣ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ መሰረታዊ ክንክን ጥዕና ኣቶ ሰሎሞን ከሊፋ ሓቢሩ። ክሊማን ኣቀማምጣን እቲ ዞባ ኣጸጋሚ ብምዃኑ፣ እቲ መደብ ፍሉይ ቆላሕታ ተዋሂብዎ ይትግበር ከም ዘሎ ዝሓበረ ኣቶ ሰሎሞን፣ ነቲ ዘመተ ንምዕዋት ኣብ 187 መኽተቢ ነቑጣታት ዝነጥፉ ሰብ ሞያ ጥዕናን 240 ወለንተኛታትን ተዋፊሮም ከም ዘለዉ ብምጥቃስ፣ ልዕሊ 85,000 ህጻናት ክኽተቡ ትጽቢት ከም ዝግበር ኣረዲኡ። ብጽቡቕ ኣገባብ ጀሚርና ኣለና። ብዞባ ሰሜናዊ ቀይሕ ባሕሪ ኣብ 10ቲኤን ንኡሳን ዞባታት፣ ብጠቕላላ ኣብዘን 10 ንኡሳን ዞባታት 28 ኣግማል፣ ከምኡ እውን ክልተ ጀላቡ ክህልዋ ከለዋ፣ ኣብቲ ነቲ ስራሕ ንምዕማም ዝንቀሳቐሳ ብጠቕላላ 187 ነቑጣታት ናይ ቋሚን ግዝያውን ተንቀሳቐስን ኣለዉና። ስለዚ እቲ ዕማም ጽቡቕ ይሰላሰል ኣሎ። ኣብቲ ኣብ መጀመሪኡ ጽቡቕ ዋሕዚ የርኢ ኣሎ። ኣቶ ሰሎሞን ከሊፋ ኣብ መወዳእታ፣ ኣብቲ ዝካየድ ወፍሪ ኩሎም ትሕቲ 5 ዓመት ዝዕድሚኦም ህጻናት ከይተኸትቡ ንኸይበኽሩ ተራን ኣበርክቶን ዓበይቲ ዓድን ምምሕዳራትን ክብ ክብል ኣዘኻኺሩ።